ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 20 ግንቦት ንፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ብቐንዲ ነጥብታቱ ክፍልም። ፕሬዚደንት ኢሳያስ ኣብ ቻይና ዝገበሮ ወግዓዊ ምብጻሕ ፈጺሙ ተመሊሱ። መራሕቲ ምስሪ፣ ታይላንድ፣ ፖርቱጋልን ስዑድያን ብኣጋጣሚ በዓል ናጽነት ናይ ዮሃና መልእኽቲ ሰዲዶም። ጽዋእ ህያብ ናጽነት ኣብ ንኡስ ዞባታት ሓልሓልን ሓመልማሎን ድሙቕ ኣቀባብላ ተገይሩላ። መንግስቲ ኣሜሪካ ኣብ ልዕሊ 300 ውልቀ ሰባትን ትካላትን ሩስያ ሓድሽ እገዳታት ኣጽኒዑ። ኣብ መንጎ ሓይልታት ጸጥታ እስራኤልን ፍልስጤማውያን ዕጡቓትን ዳግማይ ግጭት ከይውላዕ ተሰጊኡ። ኣብ ምዕራባዊ ስጳኛ ብዘጋጠመ ሓደጋ ባርዕ መሮር ንዋታውን ኣከባቢያውን ዕንወት ወሪዱ። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ብዕድመ ፕሬዚደንት ሺ ጂንፒንግ ካብ 14 ግንቦት ኣብ ህዝባዊት ሪፓብሊክ ቻይና ዝገበሮ ወግዓዊ ምብጻሕ ፈጺሙ ትማሊ ሰዓት 4 ድሕሪ ቀትሪ ተመሊሱ። ፕሬዚደንት ኢሳያስ ኣብ ቻይና ኣብ ዝጸንሐሉ እዋን ምስ ፕሬዚደንት ሺ ጂንፒንግን ቀዳማይ ሚኒስተር ሊ ኬክያንግን ብቐንዱ ኣብ ምድንፋዕ ታሪኻዊ ዝምድና ኤርትራን ቻይናን ሽርክነታዊ ምትሕግጋዝን ዘተኮረ ዓሚቕ ዝርርብ ኣካይዱ። ብዘይካዚ ፕሬዚደንት ኢሳያስ ብሰበ ስልጣን ቻይና ተሰንዩ ኣብ ከተማታት ቤጂንግ፣ ቸንዱን ካልእ ቦታታትን ኣብ ዝርከባ ዓበይቲ ኩባንያታት ዑደት ብምክያድ ምስ ሰበ ስልጣን መንግስትን ዴሳዊ ሰልፍን ከምኡውን ኣካየድቲ ስራሕ ናይተን ኩባንያታት ኣብ ሽርክነትን ወፍርን ብመንጽር ቀዳምነታት ልምዓት ኤርትራን ዘሎ ተኽእሎታትን ዘትዩ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ሚኒስተር ፋይናንስን ሃገራዊ ልምዓትን ዶክተር ገርጊስ ተኽለ ሚካኤልን ሚኒስተር ንግድን ኢንዱስትርን ኣቶ ነስረዲን መሓመድ ሳልሕን ምስ ፕሬዚደንት ኢሳያስ ሓቢሮም ተጓዒዞም ነይሮም። ፕሬዚደንት ሺ ጂንፒንግ ንፕሬዚደንት ኢሳያስ ኣፈወርቂ ዝገበሮ ወግዓዊ ናይ ምቕባል ስነ ስርዓት ብናይ ክብሪ ወተሃደራዊ ሰልፊ፣ ልዑል ፕሮቶኮላዊ ኣገባብን 21 ግዜ ተኹሲ መዳፍዕን ዝተሰነየ ነይሩ። ኤርትራን ህዝባዊት ሪፓብሊክ ቻይናን ወግዓዊ ዲፕሎማስያዊ ዝምድና ካብ ዝምስርታ ዝመጽእ 24 ግንቦት 30 ዓመተን ክመልኣ እየን። መራሕቲ ሃገራትን መንግስታትን ብኣጋጣሚ መበል 32 ዓመት ጽምብል ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ይሰዱ ኣለዉ። ፕሬዚደንት ሪፓብሊክ ምስሪ ዓብዱልፈታሕ ኣሲሲ፣ ቀዳማይ ሚኒስተር ንግስነት ታይላንድ ጀነራል ፕራዩት ቻን ኦቻ፣ ፕሬዚደንት ሪፓብሊክ ፖርቱጋል ማርሴሎ ሮቤሎ ዴ ሶሳ፣ ከምኡውን ንጉስ ስዑድያ ሳልማን ቢን ዓብዱልዓዚዝን ወራስ ዓራት መሓመድ ቢን ሰልማንን ኣብ ዝሰደድዎ መልእኽቲ፣ ፕሬዚደንት ኢሳያስ ኣፈወርቂ ምሉእ ጥዕና፣ ንኤርትራን ህዝባን ድማ ራህዋን ብልጽግናን ተመንዮም። ኣብዚ ኤርትራ በዓል ናጽነታ ትጽምለሉ ዘላ እዋን ዮሃናና ንገልጽ ዝበሉ እቶም መራሕቲ፣ ዝምድና ሃገራቶም ምስ ኤርትራ ንምምዕባልን ንምዕማቑን ከም ዝሰርሑ ኣረጋጊጾም። ፕሬዚደንት ዓብዱልፈታሕ ኣሲሲ ብተወሳኺ፣ ንዝምድና ኤርትራን ሃገሩን ሕውነታዊ ምትእስሳረንን ብምጥቃስ፣ ንክልቲኡ ሓው ህዝብታት ብዘርብሕ ኣብ ዝተፈላለየ መዳያት ንምዕዛዙ ዘሎ ድሌትን ቅሩብነትን ኣረጋጊጹ። ጽዋእ ህያብ ናጽነት ኣብ ዞባ ዓንሰባ ንኡስ ዞባታት ሓልሓልን ሓመልማሎን ድሙቕ ኣቀባብላ ተገይሩላ። ወኪል ኤሪና ተስፋ ሚካኤል ገብረየስ ብመልክዕ ጸብጻብ ንዘዳለዎ ዜናዊ ትሕዝቶ ገረ መስቀል ገረዝግሄር ከቕርቦ እዩ። ብ17 ጉንበት ኣብ እምበልዳይ ንኡስ ዞባ ኣስማጥ ኣብ ዝተገብረ ስነ ስርዓት፣ ካብ ዞባ ጋሽ ባርካ ናብ ዞባ ዓንሰባ ዝተሰጋገረት ጽዋእ ህያብ ናጽነት፣ ጉዕዞኣ ናብ ንኡስ ዞባታት ሓልሓልን ሓመልማሎን ቀጺላ። ብታባ 10 ተቢላ ናብ ግንባር ሓልሓል ዝበጽሐት ጽዋእ ህያብ ናጽነት፣ ብፍላይ ኣብ እዋን ሰላሕታ ወራር ከቢድ ምርብራብ ዝተኻየደሎም ድፋዓት እንዳቡምባ፣ ፊንክ፣ ጨለማ፣ ኢትትሃመል፣ ጭፌታ፣ ባሕሪ፣ በይሩት፣ ርሀይን ካልኦትን ሰንጢቓ መለብሶ ኣብ ዝበጽሐትሉ፣ ኣመሓዳሪ ንኡስ ዞባ ኣስማጥ ኣቶ ዑስማን ኣደም ብምዕሩግ ስነ ስርዓት ተሰንዩ ንኣመሓዳሪ ንኡስ ዞባ ሓልሓል ኣቶ ግርማጽዮን ኣብርሃ ኣረኪብዋ። ህዝቢ ንኡስ ንኡስ ዞባ ሓልሓል ነታ ጽዋእ ካብ ኣፍ ደገ መለብሶ ጀሚሩ ብደበላን ሳዕስዒትን ዓጂቡ ናብቲ ጽምብል ዝካየደሉ ቦታ ምስ ኣብጽሓ ድማ ብባህላውን ስነ ጥበባውን መሰናዶታት ዝተሰነየ ምዕሩግ ኣቀባብላ ተገይሩላ። ጽዋእ ህያብ ናጽነት ብ19 ጉንበት ሓደ ካብ ኣገደስቲ ቅርስታት ዞባ ዓንሰባ ዝኾነን ናይ ኣማኢት ዓመታት ታሪኽ ዘለዎን ምስቲ ኣብ ኣዱሊስ መጠራን በለውከለውን ዝርከብ ቅርስታት ተመሳሳልነት ዘለዎ ኣሰራት ንዝርከቦ ዓራቱኽ ሓሊፋ ናብ ንኡስ ዞባ ሓመልማሎ ኣምሪሓ። በብዝሓለፈቶ ምምሕዳራት ከባቢ ድሙቕ ኣቀባብላ እናተገብረላ፣ ነቲ ብእቶት መሸላ፣ ብልቱግን ፉልን ዝፍለጥ ሰፊሕ ናይ ሕርሻ መሬት ጀንገሬን ሰንጢቓ፣ ምምሕዳር ከባቢ ሊብያን ኣብ ዝበጽሐትሉ ድማ፣ ኣመሓዳሪ ንኡስ ዞባ ሓልሓል ኣቶ ግርማጽዮን ኣብርሃ ንኣመሓዳሪት ንኡስ ዞባ ሓመልማሎ ወይዘሮ ዓሻ ዓሊኖር ኣረኪብዋ። ጽዋእ ህያብ ናጽነት ብውዕውዕን ጨፈራን ደበላን ተዓጂባ ናብቲ ጽምብል ዝካየደሉ ቦታ ምስ በጽሐት፣ ንክብራ ብፍሉይ ህርመት ነጋሪት ዝተሰነየ ጽምብል ተገይሩ። ዑደተ ጽዋእ ህያብ ናጽነት ናብ ዝተፈላለየ ታሪኻውን ልምዓታውን ቦታታት ሎሚ እውን ቀጺሉ ኣሎ። ሃገራዊ ማሕበር ደቂ ኣንስትዮ ኤርትራ ብምኽንያት ጽምብል ናጽነት ምርኢት ያታዊ ናውቲ ጽባቐን ቅብኣን ወዲቡ። ወኪል ኤሪና ናዝሬት በይን ዘዳለወቶ ትሕዝቶ ኣሎ፣ ፎርቱና ዓንዶም ከተቕርቦ እያ። ሃገራዊ ማሕበር ደቂ ኣንስትዮ ኤርትራ፣ ኤርትራዊት መኪታ ተድምዕ ብረሃጻ ተልምዕ ብዝብል ቴማ፣ ንድምቀት ጽምብል መበል 32 ዓመት ናጽነት ዝተፈላለየ መሰናድኦታት ወዲቡ። እቲ ብ19 ጉንበት ኣብ ኣዳራሽ ማእከላይ ቤት ጽሕፈት ሃማደአ ብሓላፊ ውድባዊ ጉዳያት ህግደፍ ኣቶ ዮሱፍ ሳይቕ ዝተኸፍተ ምርኢት፣ ውድድር ያታዊ ጽባቐን ባህላዊ ኣቃውማን ብሄራትና፣ ከምኡውን ውድድር ቅጽበታዊ ቅብኣ ዘጠቓለለ እዩ። ኣብቲ መኽፈቲ ስነ ስርዓት፣ ሚኒስተራትን ኣመሓዳሪ ዞባ ማእከልን ዝርከብዎም ሰበ ስልጣን፣ ከምኡውን ዕድመ ዝተገብረሎም ተረኺቦም ነይሮም። ኣብቲ ኣጋጣሚ፣ ኣብ ውድድር ያታዊ ጽባቐን ባህላዊ ኣቃውማን ብሄራትናን ቅጽበታዊ ቅብኣን ዝተዓወታ ሽልማት ተዓዲሉ። እቲ ምርኢት ክሳብ 21 ጉንበት ክፉት ኮይኑ ክቕኒ እዩ። ብኻልእ ወገን፣ ኣባላት ክፍሊ ጉምሩክ ሚኒስትሪ ፋይናንስን ሃገራዊ ልምዓትን ብምኽንያት ጽምብል ናጽነት ብ18 ጉንበት ናይ ምዝንጋዕ መደብ ወዲቦም። ኣብቲ ኣጋጣሚ፣ ሓላፊ ክፍሊ ጉምሩክ ኮሎኔል ሳሙኤል ተስፋሚካኤል ንፍሉይነት ጽምብል መበል 32 ዓመት ናጽነት ብምጥቃስ፣ ናጽነት ኤርትራ ብደም ሰማእታትና ዝበቖለትን ብኣዕጽምቶም ዝተሓጽረትን ስለ ዝኾነት፣ ሰራሕተኛታት ብሓፈሻ፣ መንእሰያት ሰራሕተኛታት ድማ ብፍላይ ተሰኪሞሞ ንዘለዉ ሓላፍነት ተገንዚቦም ኣብ ስርሖም እሙናትን ትጉሃትን ክኾኑ ተላብዮም። እቲ ናይ ምዝንጋዕ መደብ ንበዓል ናጽነት ብዘድምቕ ዝተፈላለየ ባህላዊ መደባት ደሚቑ ነይሩ። ኣብ ከተማ ጊንዳዕን ሓውሲ ከተማ ጋሕቴላይን ብ17 ግንቦት ኣብ ሰዓታት ድሕሪ ቀትሪ ዘጋጠመ ልዑል ዋሕዚ ኤሌክትሪክ ዝጠንቁ ባርዕ ኣብ ንብረት ጉድኣት ኣውሪዱ። ብመሰረት ሓበሬታ ወኪል ኤሪና፣ በቲ ሓደጋ ኣብ ጋሕቴላይ ሓደ ድኳን ምስ ምሉእ ንብረቱ ከምኡውን ብርክት ዝበላ ቆጸርቲ ከም ዝተቓጸላ ክፍለጥ ተኻኢሉ ኣሎ። ኣብ ከተማ ጊንዳዕ ድማ ኣብ ቤት ትምህርቲ ተሓጋገዝቲ ነርስ ቆጸርትን በርነርን ክቃጸል እንከሎ፣ ኣብ መንበሪ ኣባይቲ ኣብ ንብረት ከፊላዊ ጉድኣት ከም ዝወረደ እቲ ሓበሬታ ወሲኹ ኣረዲኡ። እቲ ብ17 ግንቦት ዘጋጠመ ሓደጋ ባርዕ ብተሳትፎ ህዝብን ኣብቲ ከባቢ ዝርከቡ ኣባላት ሓይልታት ምክልኻልን እዩ ኣብ ትሕቲ ቁጽጽር ኣትዩ። ኣቐዲሙ እውን ተመሳሳሊ ጠንቂ ሓደጋ ኣጋጢሙ ምንባሩ ዝፍለጥ እዩ። ዝኸበርኩም ተኸታተልትና፣ ዝስዕብ ዜናታት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። መንግስቲ ኣሜሪካ ኣብ ልዕሊ 300 ውልቀ ሰባትን ትካላትን ሩስያ ሓድሽ እገዳታት ከም ዘጽደቐ ኣፍሊጡ። ኣብዚ ሓድሽ እገዳ 22 ውልቀ ሰባት፣ ሓያሎ ሰብ መዝን 104 ትካላትን ሰፊሮም ከም ዘለዉ ቤት ጽሕፈት ግምጃ ኣሜሪካ ትማሊ 19 ግንቦት ኣብ ዘውጽኦ መግለጺ ኣነጺሩ። እቲ ስጉምቲ ሕሳባት ዘደስክልን ምስ ኣሜሪካውያን ትካላትን ውልቀ ሰባትን ንግዳዊ ንጥፈታት ከይህሉ ዝዓግትን ምዃኑ እዩ ዝሕበር ዘሎ። ሃገራት ምዕራብ ብሓፈሻ፣ ኣሜሪካ ድማ ብፍላይ፣ ኲናት ዩክሬን ኣመሳሚሳ ኣብ ልዕሊ ሩስያ እገዳ ከተጽንዕ እዚ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ሩስያ እውን ተመሳሳሊ መልሰ ግብሪ ክትህበሉ ምጽንሓ የረድኡ። እዚ ከምዚ ኢሉ እንከሎ፣ ኲናት ዩክሬን ብሰንኪ ምትእትታው ሃገራት ምዕራብ እናኸረረ ኣብ ዝመጻሉ ዘሎ እዋን፣ ኣሜሪካ ፍርያታ ዝኾና F-16 ዝዓይነተን ዘመናውያን ነፈርቲ ኲናት ንዩክሬን ከም ደገፍ ክወሃብ ኣፍቂዳ። ኣብ ጃፓን ኣብ ዝቀናዕ ዘሎ ዋዕላ መራሕቲ ኣባል ሃገራት ጉጅለ ሸውዓተ ዝሳተፍ ዘሎ ፕሬዚደንት ኣሜሪካ ጆ ባይደን፣ መሻርኽቲ ሃገራት ነተን ነፈርቲ ንዩክሬን ክቕርባላ፣ ሃገሩ ድማ ኣብ ምስልጣን ኣብረርቲ እጃማ ከም ተበርክት እዩ ገሊጹ። እቲ ስጉምቲ ንኲናት ዩክሬን ዝኸፍአ ኣንፈት ዘትሕዝ ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። ንመብዛሕትኡ ካብቲ ሃገራት ምዕራብ ንዩክሬን ዝቐርብኦ ዘለዋ ወተሃደራዊ ደገፍ ከም ዘዕነወቶ እትሕብር ሩስያ፣ እቲ ደገፍ ካብ ምንዋሕ እቲ ኲናትን ምግዳድ ንሱ ዘስዕቦ ክሳራታትን ሓሊፉ ዘምጽኦ ፋይዳ ከም ዘየለ እያ ትገልጽ። ኣዲኡ ዝመስል ምትፍናን ሓይልታት ጸጥታ እስራኤልን ፍልስጤማውያን ዕጡቓትን ዳግማይ ከይውላዕ ከም ዘስግእ ምስቲ ዞባ ቅርበት ዘለዎም ተንተንቲ ይገልጹ ኣለዉ። እዚ ዝተሓበረ ዓሰርተታት ኣሽሓት እስራኤላውያን ብምኽንያት ዝኽሪ ዕለተ ምጽንባር ምብራቓዊ ኢየሩሳሌም ትማሊ 19 ግንቦት ሰላማዊ ሰልፊ ድሕሪ ምክያዶም እዩ። ፍልስጤማውያን ነበርቲ ከተማ ኢየሩሳሌም እውን ነቲ ሰላማዊ ሰልፊ ዝቃወም ሰልፊ ከም ዘካየዱ ዝጠቕሱ ጸብጻባት፣ ኣብ መንጎ ክልቲኦም ወገናት ብዝተኸስተ ግጭት ሓያሎ ከም ዝቖሰሉ ተሓቢሩ። ፖሊስ እስራኤል ነቶም ተቓውሞኦም ዝገልጹ ዝነበሩ ፍልስጤማውያን ንምብታን ዘንብዕ ጋዝ ከም ዝተጠቕሙ እውን ተገሊጹ። እስራኤል ነቲ ኣብ 1967 ብኲናት ዝተቖጻጸረቶ ምብራቓዊ ኢየሩሳሌም ነዊሕ ከይጸንሐት ናብ ልኡላዊ ግዝኣታ ከም ዝጸንበረቶ ይፍለጥ። ዓሰርተታት ኣሽሓት ሞያውያን ነርስ ደቡብ ኮርያ ትማሊ 19 ግንቦት ኣብ ጎደናታት ከተማ ሶል ብምውጻእ ናይ ደሞዝ ወሰኽን ዝተመሓየሸ ናይ ስራሕ ሃዋህውን ዝጠልብ ሰፊሕ ሰላማዊ ሰልፊ ኣካይዶም። ብባይቶ እታ ሃገር ተቐባልነት ዝረኸበ ጠለብ ናይቶም ነርሳት ብመንግስቲ ድሕሪ ምስራዝ እዩ እቲ ሰልፊ ተኻይዱ። መንግስቲ ደቡብ ኮርያ ሕቶ ነርሳት ኣብ መንጎ ሰራሕተኛታት ኣገልግሎት ጥዕና ምትፍናን ከም ዝፈጥር ብምጥቃስ እዩ ሰሪዝዎ። እቲ ብባይቶ እታ ሃገር ተቐባልነት ዝረኸበ እማመ ብዶክተራትን ካልኦት ሰራሕተኛታት ናይቲ ጽላትን ተቓውሞ ከም ዝገጠሞ እውን ይግለጽ። ነቲ ሰላማዊ ሰልፊ ዝወደበ ማሕበር ነርሳት ደቡብ ኮርያ ጠለባቶም ብመንግስቲ ተቐባልነት ክሳዕ ዝረክብ ሰላማዊ ሰልፊ ክቕጽል ምዃኑ እዩ ኣፍሊጡ ዘሎ። ኣብ ምዕራባዊ እስጳኛ ዛጊት ኣብ ትሕቲ ቁጽጽር ዘይወዓለ ሓደጋ ባርዕ መሮር ንዋታውን ኣከባቢያውን ዕንወት የውርድ ከም ዘሎ ተሓቢሩ። ሰብ መዚ ኣሃዱታት መጥፋእቲ ሓዊ ኣብ ዝሃብዎ ጸብጻባዊ መግለጺ፣ እቲ ባርዕ ካብ ቁጽጽር ወጻኢ ኮይኑ ከም ዘሎ ብምጥቃስ፣ ብውሕዱ 7000 ሄክታር ከም ዝተሃሞኸ ሓቢሮም። ነቲ ባርዕ ኣብ ትሕቲ ቁጽጽር ንምውዓል 250 ኣባላት ኣሃዱታት መጥፋእቲ ሓዊ ተዋፊሮም ከም ዘለዉ ዝጠቐሱ እቶም ሰብ መዚ፣ ኣብ ተኣፋፊ ከባቢታት ዝነብሩ ዓሰርተታት ሰባት ናብ ውሑስ ቦታ ከም ዝግዕዙ ከም ዝተገብረ ኣረዲኦም። ጠንቂ እቲ ሓደጋ ይምርመር እኳ እንተሎ፣ ደይ መደይ ኢልካ ዝተበገሰ ክኸውን ዘሎ ተኽእሎ ግን ልዑል ምዃኑ ይጋዋሕ ኣሎ። ክሊማዊ ነውጺ ቀንዲ ጠንቂ ናይቲ ኣብ ስጳኛ ተኸሲቱ ዝርከብ ባርዕ መሮር ምዃኑ ዝሕብሩ ጸብጻባት፣ ዝሓለፈት ዓመት ኣብታ ሃገር ልዕሊ 307,000 ሄክታር ከም ዝበረሰ የረድኡ። እዚ ከምዚ ኢሉ እንከሎ፣ ኣብ ሰሙን እዚ ኣብ ሰሜናዊ ምብራቕ ኢጣልያ ዝተኸስተ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ናይ ዝሞቱ ሰባት ቁጽሪ ናብ 14 ክብ ከም ዝበለ፣ ኣብ ተኣፋፊ ከባቢ ዝነብሩ ልዕሊ 10,000 ድማ ከም ዝግዕዙ ከም ዝተገብረ ተገሊጹ። እቲ ብርቱዕ ዝናብ ልዕሊ 300 ሓደጋታት ምህማም መሬት ከም ዘስዓበ ዝጠቕሱ ጸብጻባት ሲቪላዊ ድሕነት ኢጣልያ፣ ልዕሊ 400 መስመራት ጽርግያ ከም ዝዓነወ ሓቢሮም። ንሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታት ክደግመልኩም። ፕሬዚደንት ኢሳያስ ኣብ ቻይና ዝገበሮ ወግዓዊ ምብጻሕ ፈጺሙ ተመሊሱ። መራሕቲ ምስሪ፣ ታይላንድ፣ ፖርቱጋልን ስዑድያን ብኣጋጣሚ በዓል ናጽነት ናይ ዮሃና መልእኽቲ ሰዲዶም። ጽዋእ ህያብ ናጽነት ኣብ ንኡስ ዞባታት ሓልሓልን ሓመልማሎን ድሙቕ ኣቀባብላ ተገይሩላ። መንግስቲ ኣሜሪካ ኣብ ልዕሊ 300 ውልቀ ሰባትን ትካላትን ሩስያ ሓድሽ እገዳታት ኣጽኒዑ። ኣብ መንጎ ሓይልታት ጸጥታ እስራኤልን ፍልስጤማውያን ዕጡቓትን ዳግማይ ግጭት ከይውላዕ ተሰጊኡ። ኣብ ምዕራባዊ ስፓኛ ብዘጋጠመ ሓደጋ ባርዕ መሮር ንዋታውን ኣከባቢያውን ዕንወት ወሪዱ። ንሎሚ ቀዳም 20 ግንቦት ንፍርቂ መዓልቲ ንፈረቓን ዝተዳለወ ዜናዊ መሰናድኦ ኣብዚ ተፈጺሙ። ብሩኽ መዓልቲ።